ويزقلا وهقويتاي أمون عارك لبي فتسو ماي كعلون أنا بمتفاي أيلاف ملا أختو كلو بزورقو نعين خدلي كاب سماي واردو فقرو قالي تولي زاهيواتو هيو زي الدالو أملاخ حداقي ونخلو كبلو خاص سمعاس ملايتي ما تلخو ربوني مهارني تناي سماي هابتي كمي كمخانو سلام كبرات تخاتلتي كميك أنيخم سلام كأنيخم كونوا بعد متسفي أنا تبقى الله እግዚአብሔር ይመስገን እምበኣር ሎማዓቲ ከምቲ ኣበር እስትራናዮ ኣዝዩ ደስ ኢልኒ ብፍላይ ከኣተን ኣብ ኮመንት ኣቲኽን ጸሎት ዝገበርክናኒ ኣብ ስራሕኮ ቪድዮታት ማለት እዩ ዳርጋ 5-6 ኸውን ቪድዮታት ስራሕክዎ ኣብዚ ስራሕ ኩሉ ቪድዮ እንዳኣተኽን ኣዴ ማርያም ብሰላም ትምጻኺ እግዚአብሔር ምሳኺ ይኹን ኢልክን ብኩሉ ተኣምናሉ ኩሉ ነገር بنأمن الله ሃይማኖት ጸሎት ዝገበርክን ኣዝየ ደመስግነክን ክብረት ይሃበለይ እግዚአብሔር ኣምላኽ ሓሳብ ልብኽን የስምረልክን ጸሎትክን ኮንቲ ኮነ ናብ ትሕቲ እግዚአብሔር ብጣዕሚ ጠቒምኒ ስንቂ ኮይንን ምክንያቱ ምርቓ ካብ ዓብዪ የብሉ ካብ ንእሽተይ ከም ዝበሃል እቲ ዝመረቕክናኒ በፂሕኒ እግዚአብሔር ካብቲ ዝሓየለ ነገር ዝበሃል ማለት እዩ ኣውፂእኒ ኣሎ ካብ ፀበባ ማለት እዩ እምበኣር ኩራት ተኸታተልተይ ከም ትሪኣን ዘለኽን ኣብዚ ቅድሚቲ ምሕራሰይ ድሮዲ ገለ ዝኸውን ዘሎ ማለት እዩ ቅድሚኡ እየ እዚ ኣብዚ ኤክሰርሳይዝ ቦ ዝገብር ዘለኹ ምክንያቱ እቲ መዓልታት ተሓርሰሉ 40 ዊክስ ኣኺሉስ ዳርጋ 4 መዓልቲ ምስ ሕለፍኩም በል5 መዓልቲ እዩ ዝበቃ እስከ ሓገዝ እንተኾነኒ እንተኾይኑ እዩ ደይመፀን ደሎ ዝሕርሲ ገለለ ናይ ኣፖይንትመንት ናይ ኢንጀክሽን ማለት መቀላጠፊ ሒዘን ገይሮም ለይ ነይሮም ግን ቅድሚኡ ኣዴ ማርያም ክትመፅእኒ እያ እንዳበልኩ ይፅበ ነይረ ማለት እዩ ኣብ ገዛ ንግረ መገዲ ከድሓን ንእሽተይ ከኣነተን ከምዚ ኸማይ ዘለኽን ምሻሎ ጠቃሚት ሓበሬታት ክኸውን ተስፋ ገብር ማለት እዩ ካብዚ ናተይ ተመክሮ እቲ ድሮ ቅድሚ ምሕራሰይ ዝገበርኩ ከምቲ ኩላትና ንፈልጦ ማለት እዩ ሓደ እቲ ምንቅስቓስ ወቅ ፅቡቅ እዩ ከምቲ ንፈልጦ ኩሉ ግዜ ከምቲ ዝብሉና እዚኣ ከዓ ኣዝያ ፈተያ ቅድሚ ሕጂ ኣይጥቀመላን ነይረ ማለት እዩ እዚኣ ነዛ ንእሽተይ ጓለይ ዝሓረስ ኩሉ ሳይ ዋላ በሽታ ምፅናሓትን ሳይጠቀም ኩልና ግና እዚኣ ሓጋዚት እያ ተንጥንሶ ዘለኽና ቀዲም ክንግዝኣ ኣነ ቀዲም እየ ገዜ እያ ማለት እዩ ደስ እያ ትብለካ ሓጋዚት ከዓ እያ ማለት እዩ ንዓኻ ከዓ ካብቲ ሕቆኻን ገና ሓገዝ ኣለዋ እምበኣር ሕጂ ኩረት ተኸታተልተይ ሕፅር ዝበለ ቪድዮ ኣጋጣሚ ገይረ ዘለኹ ግን ሓጎሰይ ከካፍለክን እየ ማለት እዩ ከምቲ ዝረኣኹ ነበር እስቲ ኣጋጣሚ ኮይኑ ቸክ ገብር ቤቢ ቁርብ እቲ ምንቅስቓስ ጎዲሉ ኢሎ መስከትኩ ኣጋጣሚ ቸክ ምስ ገበሩኒ ኣይትኸድኒ ኺ 4 መዓልቲ 5 መዓልቲ ዳርጋ የሕሊፈኒ ምበል 5 መዓልቲ ነይሩ ሽዑ ግዜ ኣይትኸድኒ ኺ ምክንያቱ ቁርብ ምንቅስቓስ ጎዲሉ ስለ ዘሎ ቤቢ ክንጅምሩ ኣለና ብመቀላጠፊ ስለ ዝበሉኒ ሓሰብክዎ ወላ ሓደ ነገር ከይተመላእኹ ከይደ ኣብ ሆስፒታል እቲ ቆፅራይ እቲ ክረኢ ጥራሕ መስከትኩ እንቋዕ መፃኺ ፅቡቕ ምክንያቱ እቲ ምንቅስቓስ ጎዲሉ ስለ ዝበሉኒ ብምኻድያ ዘይተሓጒሰ ግን ክኸይድ ከዓ ሓሰብኩ ሲለ ደሓን ካብቲ ቅድሚ ቆፀራ ቸክ እንተገይሮምለይ ሲ ቀዲመ ወይቲ መቀላጠፊ ዝበልዎ ይገድፍዎ ፅቡቕ እንተለኹ ድሕር ፅቡቕ ደይሃለኹ ከዓ ደሓን ኢለ ይገብሩለይ ኢለ ከይደ ኣብዚ ከም ትሪአን ዘለኽን እምበኣር ምስኮትኩ ብጣዕሚ ሓቂ ሓይሸ ቢደ ትሽዑኹ ምስ በሉ እንዲ ሓሰብኩ ምክንያቱ ክርኢ ጥራሕ ኢለ ከይደ ቸክ ገብር ጥራሕ ኢለ ከይደ ናይቲ ምንቅስቓስ ናይ ቤቢ ስበልክዎም ግን ኣይትኸድኒ ኢሎምኒ ካብ ሽዑ በዓል ቤተይ ንገዛ ተመይስታ ንእሽተይ ጓል ሒዝዋ ኣብዚ ዓራታት ሒዞምኒ ማለት እዩ ኩረት ተኸታተልተይ መጀመርታ ብጣዕሚ ሰንቢለኛ ድሓር ግን ርእሰይ የእሚንዮ ማለት እዩ ሰኬ እግዚአብሔር ኣሎ ኢለ
ኣብዚ ሕጂ መጀመርታ ትመፀበዩ ኣብዚ ሕጂ ግድን እቲ ከምኡ እንድሕር ናይ ቤቢ ቁርብ ምንቅስቃስ ጎዲሉ እንድሕር ኮይኑ ከምቲ ንፈልጦ ንዓይኩም መጀመርታ እዩ ከምኡ ኣይነበርና ዞም ደቀይ ከም ክልተ ቤተሰቦም ከተወልዶም እዛ ሓንቲ ጓል እያ ዝተወልደት ግን ከምኡ ሳይነበረ ናይ ሓድሽ ነገር ይሓቂ ሓይሽ ነይሩ ወላ ይፅዕሪ ይኹን ዳእቲ ምሕራሰይ እምበር ከምዚ ናይ ሎማ ኣንቲ ኣይጋጠመና ሓቂ ሓይሽ መጀመርታ እዩ ነይሩ ግን እግዚአብሔር ይመስገን ከም ስለ ዘለኸን ሕጂ ኣብዚ እቲ ናይ ቆልዓቲ ናይ ልቢ ህርመት ብኮምፒውተር ገይሮም ዝካተልዎ ነይሮም ክትፅበይ ከተባሂለ ንሰብኣይ ከኣኪዳ ምፃለይ ሳንጣይ ጠርኒፈ ዘለ ዝነበርኩ ኣምፃለይለዮ ንገዛ ቆልዕትካ ኣረንጅ ክገብር ንገዛ ከይዱ ማለት እዩ ሽዑ ርእሰይ ምስ እመንኩ ኖርማል ምስ ኮንኩ ሽዑ ከም ሻሮሬ ድኾይነ እውን ኣለኒ ሓይሊ ክረክብ ኣለኒ ብምባለይ ሽዑስ እስከ ቪድዮ እዚ ንእሽተይ ይቀድሕ ኢለ ምክንያቱ ኣብ ዝበለ ሓንቲ ቃንዛ ኣይነበረንን ኣነ ከምኡ ብል ነይረ ከምዚ ክቐድሓ ከለዋ ዝሓርሳ ዘን ኣሕዋትና ሲ ከመይ ኢለ እንዳ ይቐድሕኦ ኣይቅንዘዋ እንዲ ምለክ ከምናተይ ኣጋጣሚ ምስ ከዳ ወይ መቀላጠፊ ተሓርስ ኮይንካስ ቀዲሙ ቃንዛ ብልካ እንዳ ሓሪጥ ቃንዛ ዘሎ መቀላጠፊ ምስ ገበሩ ልካ እቲ ቃንዛ ዝበርትዕ ቃንዛ ዘሎ ማለት እዩ ኣብዚ ማይ ዝሕሊፎምኒ ንእሽተይ መግቢ ከዓ ሂቦምኒ ነይሮም ሰዓት 6 ከባቢ ነይሩ እዚ ዳሕራይ ኣብዚ ከዓ ረኣዮ ቸክ ግበር ከምዚ ገይረ ቸክ ይገብሩለይ ነይሮም ማለት እዩ እቲ ናይ መዕቀኒ ናይቲ ናይ ቆልዓ ከመይ ከም ዘሎ እዚኣ ካብ ኮምፒውተር ኣይትፍለን እታ ነፍስኻ ማለት እዩ ስለዝከታተልዎ ኣብ ትሕቲ እግዚኣብሔር ሓቂ ሓይፊ ብጣዕሚ እዮም ዝግደሱ ኢልካ ሆስፒታል ኣይውሽ ከምኡ ኩሉ ነይሮ ኣብ ዓድና ካትብል ማለት እዩ ስለዚ ኣብዚ ከም ስለ ዘለኽን እንድሕር ተንቀሳቂሱ ፕረስ ግበርዮ ብምባል ገዲፎም ንኸይዶም ማለት እዩ እዚ ድሕሪኡ ግን መጨረሻ ድሕሪ ኣብዚ ምስ ረኣዩ ንኩሉ ኩነታት ክንጅምሮ ኢና ብምባል እቲ ናይ ተኣሹ ማለት እቲ ናይቲ ናይ ቆልዓ ኩሉ ምስ ረኣይዎ ኩነታት በቃ ክነሞ ዓንቲ ክትሓርስለኽ ብምባል እቲ ናይ ሕርሲ ፕሮሰስ ጀሚሮሞ ማለት እዩ ናብቲ መሕረሲ ክፍሊ ወሲዶምኒ ናብኡ ክኸይደ ሕጂ ናብ ከይደ ጋውነይ ቀይረ ገለ ማለት እዩ እዚ ኣዝዩ እትርማራ ደስ ኢልኒ ክፅብቕ ደስ ክብለካ ተቐያይሩ ካብቲ ናይ ቀደም ቅድሚ 4 ዓመት ቀሪቡሉ 4 ዓመት ኣብዚ ሆስፒታል እዚ ሓሪሰ ነይረ ንባዕለይ ወላስ ቃንዛ ገለ ሓደ ስለ ዘይብለይሲ ናይ ቆልዓ መቐበሊቲ ንእሽተይ ቤት ገለ ምስ ረኣኹስ ካሓርስ ናይ ብሓቂ ገለ ዝብል ነይረ ግን እግዚአብሔር ይመስገን ኣብዚ ገናቲ ናይ ኢደይ ናይ መርፍእት እዮም ነይ እዚኣ ዝፀላቕ ኽዋብ ኢደይ ዝኣተወት መርፍእ ናይቲ ምናልባት ንዝኾነ ነቲ ሓደ ነቲ መቀላጠፊ ናይ ሕርስና ናይቲ ሌበር መጀመሪ ኢሎም እዮም ዝገብሩልካ ካልኣይ ከም መድሃኒታት ከየድልየካ ዝኾነ ነገር ኢሎም እዮም ዝገብሩልካ እታ ኢደይ ብጣዕሚ ክስታይ ነይራ ማለት እዩ እዚ ከባድ ነይራ እታ ቃንዛኣ ወላ እውን ትሓርስ ከለኻ ሓይል ደሊኻ ፑሽ ክትገብር ከለኻ ወላ ዘኢድካስ በቃ ካብ ስራሕ ወፃያ ምቸስ ከም ዘይከኣል የለን ኣብዚ ብዓለም እቲ ሕርሲ ጀሚሮሞ ማለት እዩ እቲ ኩሉ ጉቡ ማለት እቲ ማይ ክፈሰካ ዝበሃል ገለ ኣብሲሶም ኩሉ ኣብዚ ድሕሪ ሰዓት 5 ለይቲ ሰዓት 6 ናይ ቀትሪ ድሮ ሓሙስ ጀመረኒ ዓርቢ ለይቲ ወጋሕታ ኣብዚ ሓሪሰ ሰላም ተገላግል እግዚአብሔር ይመስገን ብጣዕሚ ከቢድ ነይሩ ከምኡ እዩ ድሃትና በድሃትና ተሓለፈ ናግዳብ ትሕቲ ኩሉ ሙሉእ ሕክምና ትሕቲ እግዚአብሔር ማለት እዩ ኣብዚ ብሰላም ተገላጊለ ማለት እዩ ግንቲ ከቢድ ዝገብሮ ነገር እንታይ ነይሩ ናተይ ድሕሪ ሕርሲ ከዓ ኣጋጣሚ ብዙሕ ደም ስለ ዝፈሰሰኒ ኣብዚ ትሪኦ ዘለኹን ኦፕሬሽን ኣይኮንኩን ሓሪሰ ግን ብዙሕ ደም ስለ ዝፈሰሰኒ ዝኾነ ነገር ነይሩ ክስተኻኸል ዝግብኦ ማለት እዩ ብከምኡ እዚ ኩሉ መድሃኒታት ብዙሕ ደም ስለ ዝፈሰሰኒ እቲ ናይ መድሃኒታት እዚ ተተኻኺሉ ዘሎ ትሪኦ ዘለኹን እግዚአብሔር ይመስገን መጀመርታ እግዚአብሔር ክብሪ ንእግዚአብሔር ይኹን ወላዲት ኣምላኽ ድሕሪኢኻ ንዓኽን ምክንያቱ ሰናይ ምንየትክን ጸሎትክን ከይተጋደፈኒ እየ ኣብዚ በፂሐ ማለት እዩ እቲ ቁርፂ ኢሉ ደረዝ ቪድዮ ኣብቲ ምስ ሓረስኩ ቃንዛ ደይብለይ ከለኹ እየ ዝቐድሓክ ዘለኹ ኣብዚ ንፅባሓይቱ ሽዑ ቀዳሚ እዚ ዓርቢ ምንም ዓንቲ ኣብ ዓራት ኣይወለድኩን ውዒለ
كشيء كيني نيرة شعو جزء مدحين بزح نجار مدحين توزن نيرني أبز قدام شعو نفسي قرب توقعات إيرا مالتي على عائلة مداقة قسي بعبتي كيدو نيرو كذا وعد كريلو أبز قرب نفسي عراتي نقف كفابي وقاقينه كورسي كورسي كم تلي مابزي مالتيو كورسي كوريسة شاور كقبل لما دي ولا مالتيو قرب تنقص على كاب مبال قرب تنقص بزي እግዚአብሔር ይመስገን ኩሉ ምስ ሓለፈ መቸስ ሕማም ሕርስ ትረሳዕ ይበሃል እሞ ኣይርሳዕን እንዲ ግን ውላድካ ምስ ሓቆፍካ ከዓ ነቲ ዝሓለፈ ቃንዛ ኣይትዝክሮን ኢኻ እግዚአብሔር ይመስገን እተን ከምዚ ኸማይ ዘለኽን ህፅራትካ ኣዴ ማርያም ኣብ ጎንኩም ኮይና እግዚአብሔር ኣምላኽ ኩሉ ነገር ኣቕልል ኣቢሉ ብሰላም ምስ ውላድክን ሓይብክን ትወፃሉ ይግበርክን ታይም ዝብሉ ብስልምትኽን ተውፅኽን ኣዴ ማርያም ትበሃል مسكول عاقة حائف كماتي أبز قرصي كوريسة شوفسي براش قبل لها قيدة مالتي نبذا شقاء نبذا تريد كبت تحسب وزحي كيني نيره أبز كن حجي تريد كيري كبريكو بزحي قدلا المجمر تاقدي قاري مني كنت في زي قدر نيرو خبدي كن أبزي قدلا مانياتو I don't know مست مدهين تادي ولا انتا يخينا غرداني كانوا كنت غيرني نشاور بوتالو بتعمي تصبو بتعميو توسبيتال تصفوف كل نجار ولا مجوي متيها مجوي انت يحشك كاها تنبهال كابتل الأوبشنز انت يحشك كتبهاي كاها تبل شعوس ولا همان قلت لي قريب كاس أو تزقني خاتبل تعالى تو على لا حق خاطر كفاك حس كتتوت يخاتبل مالتي كرة خاتلتي أبزي براشي كوابيره إذا إيدي كن قريدي قلي تمدحين تات كقبل كاتناي لك أتى حفشاوي أتي أوبريشني أنا زي قبل كمبر أتي كل تناي حكمنا ولا مرافق ده أزوج لي كلامنا دار قال لك أخمناي أوبريشن ده حارس كايو سو كم لك أخمناي أوبريشن بعلم زي كونس بعلو تتبرنا جرس نبرة أو شتي سخانة جر السفة جرنا جرنيرو بهم ومن قديو تمدحين تات كله قالك أخمني أوبريشن حارس كاد مثل زلو قال نشتي أبزي حبرتها خبركن أنا شلل زوال كونه قرنتيالو قرب من قصقاص نبي بقولي له هلو بزح مشالو قلت لي كان زخونة تسمعي كاس ما خاطر تصبقيو هيدا حنا إغزابير فلت إلنا حق عايش فل إغزابير سالو إننا جن تحت حكمنا حنقولنا بعلو يعرف مالتيو كنا بلالنا كنا كيرالنا سالا حدا معاد شلل يا حليفة سلسة معاد نتردعنا سيلا بقزا مالتيو يركب اللي نالكو حدا مع شعو نتثبتا زوسن كلها مع التقى تحنت صباح خير لهم زوسنكو انكو عم تسهلوا مع انتي صباحيتو انكو حادر كيلات نموتا ميروايف شعو مسكتكو بتعمي سنبيدي قن እግዚአብሔር ይመስገን أبزين هلك اندحان كويني حفتي متعت النخوت أنقاب حكمنا أبزي أبدق بعمل بينا نيرو بتهاوي خنا خلينا الفيديو تقول حنيرة قن كستاي كوينو قرص زبالة خينو أبزخات أرنيبنا نوتقلنا مالتي أبسالساي معالتي نوتقلنا እግዚአብሔር ይመስገን ከምዚ ኢልካ ቆልዓኻ ሓይፍካ ትወፅእ ከለኻ ኣዝዩ ደስ ዝብለካ ማለት እዩ ብጣዕሚ እዩ ደስ ዝብለካ ግብርና ኣምላኽ እጂ ከዓ እተን ከምዚ ናተይ ዘለኽነ ህፅራት ደጊመ ማለት እዩ ከምዚ ናተይ የማስልክን በቃ ጾርክን ቅልል ይበለልክን ይፋኾሰልክን ብሰላም تنقعد تدقخن يقبركن إن شاء الله دنو مغلط يبلين قالات وني حاضرني أنا እግዚአብሔር ይመስገን ሕጂ በሰላም ተገላጊለ ተመስገን ጥዕና ዘለዎ ቆልዓ ሂብኒ እግዚአብሔር ከምዚ ናተይ የማስልክን ኣዝየ ደመስግነክን ኩራት ተኸታተልተይ ኣብዚ ሕጂ እንታይ ካረሲዐ እንታይ ደኣ ነፅላ ዘይብልክ ከይትብላኒ ሻርባይ ኣበይ ጌረየ ደንዶ ሳንጣ መስንጠር ነው ተሃዊና ዘብዘብ እንዳበልና ታዊና خلنا ኣብ ሳንጣ ዲና መኪና ዲ ኸይዱ ኣላ እንታይ ኣብ መኪና ሻርባ ክገብረ ኣብ ሁሉ ህጋውን ጌረ የዘለኹ እዚ ኣብስኻ ሓፍተይ ከንቤ ብክገዝ ኢላ ሒዛትኒ ኣብ ሆስፒታል ከለኹ ኩሉ ነገር ትካናኸነ ንቕንያ ሰደለይ ቀንያ መግባን ገሊያን ሕጂ ሒዛትኒ ከይራላ ንገዛ ቡነይ ኣስትያትኒ ኩሉ ነገር ማለት እዩ كل جزء سبتعنا وحقي كل جزء أبغونها أنت لك أبروخ 5 حفتي سب نايس سجاري كانت حفتي
بقى مشالله ناي فقرة حافتي بقى تايمو ناي فقرة حافتي بطعمي زفتوان دخبران دمس جنان كم زناتي يفسأل الكلمالتي آتي مريم دقيمة بسلام تمتاخن آسيا دمسكنك دقاقيمة أدنو مقلت يبلين اتكومنتات كمان دي مولو سكول كنافت فيها يدلخو بقى مشالله مسرع هو راح أمين إلي إذا حالفو قوليكو يملسلك النيري قوليك ناي مولو سكون حق حيش كن كي تحللكن سكابزا حرسي جزي تسألو زقبركنا لي ኣብ ህይወትክን ዓወትና ሰጥን ጥዕናን ይምንልክን ኣብ ዝደለኹንኦ ነገር ከዓ ኣምላኽ ምሳኽን ይኹን ማለት እዩ ኣብ ቪድዮ ኣሙድ እዩ ሕጂ ከዛ መስከርኮ ቀዳሕኸውን ጃስ ገዛ ተጻሕና እዚኣ ቪድዮ ብዘገበርክና ኣለኹ ቴንኪ ሰሰናዩ ላይ ግብረ ኢኽናፍተን ብዙሓት ተመነይቲ ጽቡቕ ኣይክበጽሕ ዋህ ጎይታይ እሙን ዓርክ ልበይ ፍጹማይ ካሎን ኣነ ብምትፈይ ኣይላፍ መላእኽቱ ከለዉ ብዙርኡ ንዓይኒ ክደሊ ካብ ሰማይ ወሪዱ ፍቕሩ ገሊጹለይ እዛ ህይወቱ ሂቡ ዘየዳሉ ኣምላኽ ሓዳግዩ ንኹሉ كبلوخ سمعس مليتي ما تلخو ربوني مهارني تناي سماي هبتي كما يكمخنو